ሰላም ሰላም ተኸታተልቲ ባህልና ኢንተርቴይንመንት፣ ሎሚ እውን ከምቲ ልሙድ ናብ ከተማ ምጽዋዕ ገጽና ኢና ተንቀሳቒስና ዘለና። ከተማ ምጽዋዕ ካብተን ኣዝየን ብዙሕ ታሪኽ ዝሓዛ ከተማታት ሓንቲ ናይ ኤርትራ እያ ማለት እዩ። ከምዚ ትዕዘብዎ ዘለኹም ህዝቢ ባጽዕ ነዚ በዓል እዚ ንኸድምቕ ኢሉ ካብ ዝሓለፈ ሰሙን በብቲ ናቱ ዓቕሚ ወይ ድማ በቲ ናቱ ሞያ ሓደ ብሓደ ንጥፈታት ክገብር ጸኒሑ ማለት እዩ። ናይ ስፖርት፣ ናይ ቅድድም ብሽክለታ፣ ብዙሕ ብዙሕ ንጥፈታት ነቲ በዓል ንኸኽብር ወይ ድማ ንኸድምቕ ተባሂሉ መደባት ክቐርብ ቀንዩ ማለት እዩ። ሕጂ ድማ ንሕና ባህልና ኢንተርቴይንመንት ናይቲ መደብ እቲ ተቋደስቲ ወይ ድማ ናይቲ መደብ እቲ ተሳተፍቲ ኮይና ናብ ከተማ ምጽዋዕ መጺና ኣለና። በዚ ኣጋጣሚ እዚ ኣጋጣሚ ኣምስያ ኣቢልና ኢና ኣቲና ማለት እዩ። ምስ ካሜራማነይ እሰይ መሓሪ ኮይና ኢና ነዚ መደብ እዚ ሓደ ብሓደ ናባኹም ከነብሎ። ከምዚ ንዕዘቦ ዘለና ፈንቅል ቅኑዕ ሕርያ እዩ ዝብል እዚ በዓል እዚ ወይ እዚ መደብ እዚ ናይ ሎሚ ዓመት ቴማ ናይ ኤርትራ ማለት እዩ፣ ናይ ከተማ ምጽዋዕ ማለት እዩ። ሰናይ ጻንሖት፣ ሰናይ ምክታል እናበልና ፈንቅል ቅኑዕ ሕርያ ብሓንሳእ ናብቲ መደብ ክወስደኩም። ሕራይ እምበኣር ክቡራት ተዓዘብትና ተኸታተልቲ ባህልና ኢንተርቴይንመንት፣ ከምቲ ልሙድ ሕጂ እውን ሓንቲ ጋሻ ኣብዚኣ ቀሪበልኩም ኣለኹ። መጀመርታ ከመይ ትውዕሊ? እግዚኣብሔር ይመስገን። ሕጂ ሰዓት ክንደይ ኮይኑ ኣሎ ከባቢ? ፍርቂ ለይቲ ክኸውን ይብል። ፍርቂ ለይቲ ኮይኑ ኣሎ። ከተማ ምጽዋዕ ካብቲ ሓደ ደስ ዝብለካ ባህርያታ ምሸት እዩ ሰብ ዝበዝሐ ዝዛወር ማለት እዩ። ነባሪት ተቐማጢት እዚ ከተማ ዲኺ? ኣነ ኣብዚ ተወሊደ ዓብየ፣ ኣብዚ እየ ተቐማጢት። ኣብዚ ከባቢ? ኣብዚ ከባቢ እየ። ሕራይ፣ ከምቲ ንፈልጦ ማለት እዩ፣ ህዝቢ ኤርትራ ዘሕለፎ መሪር ዋጋ ይርዳእኪ ይኸውን። እንታይ ጾር ኣሰኪምና? እዚ ትርእዮ ዘለኺ ብርሃን፣ እዚ ትርእዮ ዘለኺ ሰላም ዋጋ ከፊሎምሉ እዮም። ሕጂ እንታይ ተመሓላልፍዮ መልእኽቲ ኣለኪ? ኣነ ብጣዕሚ ሓጎስ እዩ ዝስምዓኒ። ፈንቅል ክበሃል ከሎሲ በቃ ብጣዕሚ ጽቡቕ ነገር እዩ። ንዓናስ ናይ ሕድሪ ናይ ስውኣት ኮይኑ እዩ ዝስምዓና ኣነ። ሕጅስ ተሸኪምና፣ ሕድሮም ተሸኪምናሲ ሓጎስ፣ በቃ ብሓጎስ ኢና ነብዕሎ ዘለና። ብጣዕሚ ሓጎስ ኢና ነብዕል ዘለና። የቐንየለይ። ካብቲ ሓደ ሓደ ንጥፈታት ናይዚ በዓል እንታይ እንታይ ኣሎ? ሓደ ሓደ ንጥፈታት እንታይ እንታይ ዝግበር ነገራት ኣሎ ኣብዚ ከተማ ማለት እዩ? ሎማዓንቲ፣ ጽባሕ ዓርቢ እዩ። ቀዳም፣ ሰንበት ሰለስተ መዓልቲ እዩ ክበዓልን ክኽበርን። እንታይ ንጥፈታት ይግበር ኣብዚ? ከምኡ ዳሳት ድዩ ዘሎ? እንታይ እንታይ ይግበር? ዳሳት ኣሎ፣ ብዙሕ ሸቐጣት ስራሕ ኣሎ፣ ብዙሕ ፌስታታት ኣሎ፣ ባህልታት እውን ኣሎ። ኣብዚ ዝግበር ኣብዚ ዝግበር ኣሎ። እወ። እዚ ሕጂ እዚ ትገብርኦ ዘለኽን እንታይ እንታይ እዩ ክትገብሪ ንስኺ? ሕጂ ዓሳ እገብር ኣለኹ ኣነ። እዚ ሻርክ እንድዩ እንታይ ይበሃል? ከምዚ ፍሪታታ ጌርና ፓይኖ ጌርና ንሸጦ። እወ፣ እንቋቑሖ። ካብቲ ሓደ ጽቡቕ ባህልና ካብቲ ናትና ካልቸር ማለት እዩ። እወ፣ እወ፣ ናይ ባሕርና ብምዃኑ ደስ ዝብለካ ማለት እዩ። ከምዚ ጌርኪ ትሸጢ ማለት እዩ። ንሓንቲ በብክንደይ ሕጂ ትሸጥያ ማለት እዩ? ፓይኖ 10 ቅርሺ ይሸጣ፣ ብሕሳር እዩ ዝሸጣ። ብጣዕሚ፣ ብጣዕሚ። ህዝቢ ኸ ከመይ ይውሕዝ ኣሎ ዶ? ይኣትው ኣሎ ዶ? ካብ ኣስመራ፣ ካብ ብዙሕ ዞባታት? ብጣዕሚ ጽቡቕ። ብዙሕ ህዝቢ ኣሎ። ይመጽእ ኣሎ። እወ፣ ህዝቢ ብዙሕ ኣሎ። ይመጽእ ኣሎ። ገና ከዓ ጽባሕ ዓርቢ ስለ ዝኾነ ካብ ዓርቢ ክጅምር ማለት እዩ። ኣዝየ የመስግነኪ። ሰላም ምሸት ክኾነልኪ ይምነየልኪ። ርሑስ በዓል። ሕራይ፣ ሕራይ፣ እሺ፣ thank you። ሕራይ እምበኣር፣ ሕጂ እውን ኣብዚኣ ኣዝዮም ደስ ዝብሉኻ መንእሰያት እየ ሒዘልኩም ቀሪበ ዘለኹ። ሓደ ሓደ ሕቶታት ከምቲ ልሙድ ክሓቶም እየ። ከመይ ጸኒሕኩም? ኣምላኽ ይመስገን፣ ጽቡቕ እየ ሓወይ። ሕራይ፣ መጀመርታ ኣስማትኩም ከተላልዩና። ሽመይ ፍቓዱ ሓድሽ ይበሃል። እሺ። ስዩም ሙሉጌታ ይበሃል። ኦኬ። ሰናይ ፍትዊ። ሰናይ ፍትዊ። ከምዚ ዝረኣኹኹም ኣብ ገለገለ እውን ንራኸብ ኢና። ደቂ ኣስመራ ኢኹም። ሕራይ፣ እንታይ ኢኹም ናብዚ ኣምጺእኩም ዘሎ? ሓደ ብሓደ ናይ ትርጉም ናይዚ በዓል እዚ ፈንቅል ከ እንታይ እንታይ እዩ? ሓደ ሓደ ክትዕልሉልና ማለት እዩ። ኦኬ፣ ናይ ፈንቅል ብዓብዩ ዝኽቡር በዓል ከነሕልፍ መጺና ኣለና። ኦኬ፣ ጽቡቕ። ኤኒወይ፣ ደሓን ኣስተማቕሮ ኣለና፣ መቸም ጽቡቕ ኣሎ። ባዕልኻ የራዕዊካ ትቕጽል። ፈንቅል ተልካ ንባዕሉ ዓቢ ታሪኽ እንዲ። ያ፣ ያ። ፈንቅል ተልካ ርእስትስ ንባዕሉ ዓቢ ነገር እዩ። ሕጂ ንዕኡ ክነብዕል ኢልና ኢና፣ ነዚ ታሪኽ ጅግንነት፣ ንዕኡ ታሪኽ ንሰምዕ ኢልና ኢና ናብዚ መጺና። ኦኬ። ኣዝዩ ጽቡቕ ኣሎ ኸኣ። እቲ ዝበሃል ኩሉ ኢሎሞ እንድዮም። ብዓብዩ ኸኣ እቲ ታሪኽ ከቢድ እዩ። ፈንቅል ገለ ክበሃል ከሎ ክንደይ ኣሕዋትና ህይወቶም ከፊሎም ገለ ደምጽዎ። ሕራይ፣ ናይ ሎሚ ዓመት ቴማ፣ ሕጂ እንዲኹም መጺኹም፣ ግን ሒዝኩማ ዲኹም ወላስ ክነግረኩም እየ? ፈንቅል ቅኒት ሓርነት። ኣይፈለጥናን። ብሓቂ ክገርመኩም ከኣ ኣብ ጥቓኹም እያ ዘላ፣ ግን እስኪ ቁሩብ። በሉ፣ ፈንቅል ቅኑዕ ሕርያ እያ ትብል። በሉ፣ ምስ ፈተውትኹም፣ ምስ ስድራ ቤትኩም፣ ንመላእ ህዝቢ ባጽዕ እውን ርሑስ በዓል ቅንያት ናጽነት፣ ማለት ፈንቅል ክኾነሎም ይምነ። ሰናይ ቅንየት ክኾነልኩም ይምነየልኩም ማለት እዩ። የውሃና ትብልዎም ሰባት ክበኩም። ኦኬ፣ ንምሉኦም ፋሚሊ፣ ከምኡውን ስድራይ፣ ኖ፣ ጀምዓይ ማለት እዩ። ትፈትዎም፣ ብልቢ ዝፈትዎ፣ እሶም ዝፈትዉኒ፣ ናብዚ ዓቢ በዓል እንኳዕ ኣብቅዓና ይብል። ንምሉኦም ስድራይ፣ ቀንዲ ከኣ ንሰናይተይ ማዘረይ ማለት እዩ። ኦኬ። ንኹሎም ኣዕሩኽተይ ፈተውተይ፣ ህዝቢ ኤርትራ ከኣ ብሓፈሻ ማለት እዩ። ዋ፣ ንማዘረይ፣ ማማ ኣደይ ማለት እዩ፣ ገነት ተስፋይ። ብዓብዩ ከኣ ነቶም ጀጋኑ ኣሕዋትና፣ ብዓብዩ እንኳዕ ኣብቅዓና ናብዚ በዓል እዚ። ኣነ እውን ጽቡቕ ዕድል ይብለኩም። ሰናይ ምሸት ክኾነልኩም እንዳተመነኹ፣ ንህለትልኩም ስጋደት ቀጣን በዚኣ ገይርኩም ወግበሩ። ሕራይ፣ የመስግነኩም። ከምዚ ትዕዘብዎ ዘለኹም፣ ኣብዚ እውን ኣዝዮም ደስ ዝብሉ ኣቦ ወይ ኣደ ኣብዚ ምሳና ኣለዉ። መጀመርታ ኣስማትኩም ከተላልዩና። ኦኬ፣ ዮሃንስ ተስፋይ ይበሃል። እሺ። ኣልማዝ ተወልደ። ኣልማዝ ተወልደ። እሺ፣ ተቐማጦ እዚ ከተማ ዲኹም ወላ ካብ ኣስመራ ኢኹም መጺኹም? ካብ ኣስመራ ኢና መጺና። ካብ ኣስመራ ኢኹም መጺኹም። ሕራይ፣ ከምዚ ትዕዘብዎ ዘለኹም ኣዝዩ ደስ ዝብል ሃዋህው እዩ ኣብ ከተማ ምጽዋዕ ዘሎ። እዚ በዓል እዚ ኣዝዩ ዋጋ ዝሓትት፣ ከምዚ ንዕዘቦ ዘለና ሲ ቀሊል ዋጋ ኣይኮነን ሓሊፉ። እዚ ነስተማቕሮ ዘለና ንፋስ ኣዝዩ ደስ ዝብል ንፋስ እዩ። እንታይ ዓይነት ዋጋ እዩ ተኸፊልዎ? ርዝነቱ ኣባኹም እንታይ እዩ? እዋ፣ እቲ ርዝነቱ እኮ ዓቢ እዩ። ብተወሳኺ፣ ኣነ ከም ዝገለጽኩልካ ዮሃንስ ተስፋ ይበሃል። እዛ በዓልቲ ቤተይ፣ ክብርቲ በዓልቲ ቤተይ ኣልማዝ ተወልደ ትበሃል። ብኣጋጣሚ ክልቴና ተጋደልቲ ኢና። ስለዚ ብምሉኡ እቲ ናይ ፈንቅል ዝተኸፍለ ብኣካል እውን ዝተሳተፍናዮ፣ ክልቴና እውን ኣብ ሓደ ኣሃዱ ዝነበርና ስለ ዝኾንና፣ እዚ ናይ ብሓቂ ብቓላት ንክትገልጾ እውን ዝሓጽረካ ከቢድ ዋጋ ዝተኸፈሎ ንኸተስተማቕሮ ኸኣ ደስ ዝብል። ናባኺ እውን ክመጽእ ማለት እዩ። ኣራይ፣ ማለተይሲ ንፈንቅልሲ መግለጺ የብለይን። ምኽንያቱ ዳርጋ ኣነስ ኣብቲ ሰውራ እየ ተወሊደ ዓብየ፣ ተማሃሪት ቤት ትምህርቲ ሰውራ እየ ነይረ። ቆልዓ 9 ዓመት ከለኹ እየ ንሳሕል ወሪደ ኣነ። ስለዚ ኣብዚ ዝተኸፍለ መስዋእቲ ንልብን ዓጽምን ወዲ ሰብ ዝትንክፍ እዩ። ማለተይሲ ናይ ፈንቅል ነገርሲ ብደቓይቕ ዝግለጽ ነገር ኣይኮነን። ብመስዋእቲ ዝተረኽበ ባሕርን መሬትን ክንዳኻ ደቂ 18 ዓመት ተሰዊኦም ዝተረኽበ መሬት እዩ። ከምዚ እስኻ ለይለይ መንእሰይ ዘለኻዮ ታንኪ ሒዞም፣ ዳንጎኦም ኣሚኖም፣ ቅንዕንኦም ኣሚኖም ዝተሰውኡ ተጋደልቲ ምሳይ መተዓቢተይ፣ ቤት ትምህርቲ ሰውራ፣ የሕዋተይ፣ ኣብ ሓደ ሸሓነ ንበልዕ ዝነበራ ንብዓት እዩ ዝመጸኒ ኩሉ ግዜ። ኣብ ፈንቅል እቲ ዝተኸፍለ መስዋእቲ። ኣቦይ እውን ተጋዳላይ ስለ ዝኾነ ኣብ 77 ከቢድ ስንክልና ኣጋጢምዎ ኣብ ናይ ውግእ ሳሊና፣ እታ ዝፈትዋ ጓለይ ከኣ ሳሊና ተሰምያ ኣላ ማለት እዩ። ኦኬ፣ በዚ ኣጋጣሚ ሳሊና እያ ሽማ ማለት እዩ። ስለዚ ኣቦሓጎኣ ኣቦይ ንዓይ ማለት እዩ፣ ተጋዳላይ ኮሎኔል ተወልደ ዮሃንስ ይበሃል። ኣብዚ ከቢድ መስዋእቲ ወለድና ከፊሎም፣ ብድሕሪኡ ንሕና እውን ከምኡ መስዋእቲ ከፊልና ማለት እዩ። ስለዚ እቲ ሃገርሲ ካብን ናብን ብመስዋእቲ ዝኸይድ ዘሎ ሃገር እዩ። ኣዝዩ ሓበን ወይ ድማ ኩርዓት ይስምዓና። ከምዚ ኢልኩም፣ ምሻሎ ንዓኹም ከነዘራርብ ምብቃዕና እውን ሓደ ዓቢ ነገር እዩ ማለት እዩ። ከምዚ ንዕዘባ ዘለና ኣንቢብኩማ ዲኹም ኣየንበብኩማን? ሕጂ ክሓተኩም እየ ማለት እዩ። ናይ ሎሚ ዓመት ቴማ እንታይ እያ? ዝበዝሐ ሰብ እዩ ዝዝንጋዓ። ናይ ሎሚ ዓመት፣ እንድዒ ገምታ። ኣጋጣሚ ንእሽተይ፣ ንእሽተይ፣ ንእሽተይ ገምታ። ናይ ሎሚ ዓመት ጭርሖ ፈንቅል ቅኑዕ ሕርያ እያ ትብል። ብልቢ የመስግነኪ። እወ፣ እወ። ኣጋጣሚ ናብኣ ገጻ ጠሚታ ኣነ ኸዓ ጣዕ ዘበልኩዋ ስበይቲ እያ ጸኒዓ። ሕርያ እዩ። ንዓ ክትሪኣ ኣዝዩ ጋር። ኣነ ንግሆ ኣንቢበያ ማሳወ ከለኹ። ኣዝየ የመስግነኩም። ዮሃና ትብልዎም ዕድል ክበኩም ማለት እዩ መጀመርታ። ኦኬ፣ ሕጂ ብዛዕባ እዛ ናይዛ ፈንቅል ካብ ኣምጻናሲ፣ ልክዕ ኣብዚ ዓመተ ምህረት እዚ ባጽዕ ናይ ምትሓዙ ድሕሪ መስመር በዚ ናይ ግንባር ከረን መጥቃዕቲ ኣብ ዝተገበረሉ ህሞት ብሓንሳብ ዝነበርና ማለት እዩ፣ ተረዲእኻኒ? ሕጂ ብኡ ኣብኡ ዝተሰውኡ ብጾትና ን18 ተባሂሎም ብኘው ነቲ መጥቃዕቲ ሕጂ እዚታት እንድዩ እቲ ንድሕሪት መሊሱ ዝዝከረካ ነዚ ናይ ፈንቅል ጉዳያት። ስለዚ ብምሉኦም እቶም ምሳና ዝነበሩ ክፍለ ሰራዊት 96፣ እቶም ዝተሰውኡ ብጾትና፣ ብዓቢኡ ኸኣ እቶም ተወሳኺ ኸኣ እቶም ብኣካል ዘለዉ ኸኣ ዮሃና እንኳዕ ናብዚ ኣብቅዓኩም ንብል ማለት እዩ። መጀመርታ ከምዚ ዝበልኩኻ ተጋዳላይ ኣቦይ ተወልደ ዮሃንስ ኣብ 77 ኣብዚ ከቢድ ናይ ውግእ ዝነበረ ናይ ጥምጥም ምስ ዓውደ ጸላኢ ከቢድ መውጋእቲ ኣጋጢምዎ ብምንባሩ፣ ሓርነት ኤርትራ ብምርኣኻ ወላዲየይ ብጣዕሚ ምስጋና ይግብኣካ ክብሎ ደሊ። ብምቕጻል ነደይ ወላዲተይ ከኣ ካብ እግሩ ከይተፈልየት ንሳሕል ኣንቆልቂላ ቃል ኪዳና ኣኽቢራ ኣብ ጎቦታት ሳሕል ከይዳ ሓደ ወዲ ካልኣይ ሓወይ ወሊዳትለይ፣ ሚልዮን ተወልደ ይበሃል። በዚ ኣጋጣሚ ነቶም ተቓለስቲ ስድራይ ሰላምታ ክብል እደሊ። እሊ ማለት እዩ። ኣነ እውን ምሳኹም ከምዚ ኢለ ንእሽተይ ሓጻር ኢንተርቪው ክገብር ምብቅዐይ ኣዝዩ ሓበን ይስምዓኒ ማለት እዩ። ተወሳኺት ከኣ ኣጋጣሚ ኣብ ዝሓለፈ ጥሪ 12 ጓልና ራሄል ዮሃንስ ምስ ኣስመሮም ሃብተጽዮን ዝተመርዓውሉ መዓልቲ ስለ ዝኾነ፣ ድሕሪ ሰለስተ ቅነ ንሕና ከኣ ኣብዚኣ ወሪድና ኣለና። ኦኬ። ዮሃና እንኳዕ ሓጎሰኩም ንብል። ከምዚ ትዕዘብዎ ዘለኹም ካልእ ሕጽይቲ እውን ኣላህና፣ ሰሊና ዮሃንስ እዛ ቀዲማ ዝበለትካ። ኣታ እሞ ከይተሓጸና ወዲ ንሳ ከኣ ምስ ሳሚ ከኣ ርሑስ መርዓ ግበረልኩም ንብል ብኹሉ ኣጋጣሚ። እወ፣ እወ። ንሕና እውን ባህልና ኢንተርቴይንመንት ርሑስ በዓል ጥራይ ደይኮነት፣ ርሑስ ጋማ እውን ትብሎም ማለት እዩ። ኣዝየ የመስግነኩም፣ ክብረት ሃበለይ፣ ክበሩ ንበሩ። ኣዝየ የመስግነኩም። የቐንየለይ። ሓራይ፣ ሓራይ ማማ፣ ሓራይ። Thank you, thank you፣ የቐንየለይ። ሓራይ እምበኣር፣ ኣብዚ እውን ሓንቲ ፍትውቲ ስፖርተኛ ሒዘልኩም ቀሪበ ኣለኹ። ኣዶ ሓፍተይ፣ ከመይ ጸኒሕኪ? ደሓን፣ እግዚኣብሔር ይመስገን። ደሓን ዲኹም? ሰላም እዩ፣ ኣምላኽ ይመስገን። ከምዚ ትዕዘብዮ ዘለኺ ኣዝዩ ብደስ ዝብል ሃዋህው እዩ እዚ በዓል እዚ ዝኽበር ዘሎ። መጀመርታ ሞያኺ፣ ኣብኡ ከለኺ ድማ ንምንታይ ኢኺ ናብዚ መጺኺ ዘለኺ፣ ምስ መን ኢኺ መጺኺ ድማ ቁሩብ ከተዕልልና ማለት እዩ። ሓራይ፣ ኣነ መጀመርያ ኣድያም ገብረመድህን ይበሃል፣ መምህር ናይ ኣካላዊ ምንቅስቓስ እየ። ብምቕጻል፣ ዓመት ዓመት ዝግበር ሃገራዊ በዓልና ከኽብር ፈንቅል፣ በዓል ፈንቅል እየ ከኽብር ናብዚ መጺአ ዘለኹ። ብጣዕሚ ደስ ዘብል ዘሐጉስ ነገር እዩ እዚ። ብጣዕሚ ካባና ናብ ደቅና ክነውርሶ ዝግብኣና፣ ኩላትና ሓቢርና ዓመት ዓመት ክንጽንብሎ ዓቢ ረዚን ታሪኽ ዘለዎ ስለ ዝኾነ ካባና ናብ ደቅና ወለዶ ክሰጋገር እየ ዝደሊ። ብዙሕ ኣሕዋትና ደሞም ከፊሎም ደምጽዎ ስለ ዝኾኑ በዓል ፈንቅል ኣዝዩ፣ ኣዝዩ በቃ ዓቢ በዓል እዩ። ዓቢ ክብሪ ዝግብኦ በዓል እዩ። ከምዚ ክትገልጽልና ዝጸናሕኪ፣ ዋጋ ተኸፊልዎ ነዚ ሰላም እዚ፣ ነዚ ጥዑም ንፋስ ነስተማቕር ኣለና ማለት እዩ። ደቂ 10፣ ደቂ 14፣ 15 ዓመት እዮም ነዚ ናጽነት እዚ ኣምጺኦሞ፣ ናይ ሎሚ ኣቦታት ማለት እዩ። ከምዚ ክንዕዘቦ ዘለና ማለት እዩ። መጀመርታ ምስ መን መጺኺ? ድሕሪኡ ድማ ካልኣይቲ ድማ ክልቲኤን ከስዕበልኪ እየ፣ ኣጆኺ፣ ብኣ ከለኹ ሕጂ ኣይደክምኒ። ናይ ሎሚ ዓመት ቴማ ከ እንታይ እያ? ቁሩብ ደሓን ፈትኒ ወላ ተጋገይ። ኣራይ፣ ኣነ ምስ ፋሚሊ እየ ብሓፈሻ ክሕልፎ መጺአ። ኦኬ። ስድራ ሒዘ፣ ደቀይ ሒዘ፣ በዓል ቤተይ ኢና ኩላትና ክንዚ ኣበይ ደኣ ደቅና ኣበሉ? ኣለዉ ኣበይ ደኣ እዚ ኣበሉ? ኣለዉ፣ ኣለዉ። ንዓመታ ብሰላምን ብጥዕናን ሃገርና ሙሩእ ሰላም ቅሳነት ገይሩ ኣብ ዘሎ ሃዋህው ኩሉ ነገር ጸቢቕልና ናይ ልምዓት ናይ ክሳይ ዘመን ክኾነልና ኸኣ ተስፋ ይገብር። ግርማቲ። ኣዎ፣ የቐንየለይ። ናይ ሎሚ ዓመት ቴማ ኣብዚ ጥቓና ኣላ። ብሓንሳብ ክሪኦ ዶ? ንጠምታ ኣዶ ሓፍተይ፣ ቅኑዕ ሕርያ። እወ፣ ፈንቅል ቅኑዕ ሕርያ እያ ትብል ማለት እዩ። ኣዝዩ ደስ እዩ ዝብል። ኣነ እውን ክቕንየ፣ ምቕናይ ኣስመራ ኢና ክንራኸብ ማለት እዩ። እወ፣ ኣነ እውን ምሳኹም እየ ቅንየ፣ በዚ ኣጋጣሚ ክቕንየ። መምህር ናይ ስፖርት፣ ናይ ጅምላ መምህር እያ። ኣዝየ ከመስግነኪ ይፈቱ። ኣነ እውን። ሓፍተይ፣ ርሑስ ቅንያት ናጽነት ናይ ፈንቅል ማለት ይኾነልኪ ይምነ። ኣሜን፣ ንመላእ ኣሜን፣ ቤተሰብኪ፣ ኣሜን። ንኹሉ ሰብ ኣሜን፣ ርሑስ በዓል። ኣሜን፣ ኣሜን። ኣነ ኸኣ ንኹሉ ህዝቢ ኤርትራ ርሑስ በዓል፣ ንኹሉ ህዝቢ ባጽዕ ንኹሉ ርሑስ በዓል፣ ንዓመታ ከምዚ እዋን ብሰላም ጥዕና የብጽሓና። ሕራይ እምበኣር ፍቱዋት ተኸታተልቲ ባህልና ኢንተርቴይመንት፣ ሕጂ እውን ኣብዚ ኣዝየን ደስ ዝብላ ኣደን ጓልን እየ ዘቐሪበልኩም ዘለኹ። ማማየ መጀመርታ ሽምኪ ከተላሊና። ፋኑስ ይበሃል። እሺ፣ ካብ ፋኑስ። ኣስመራ ኢና መጺና ነዚ በዓል። ኦኬ፣ ከተኽብራ ኢልከና። እዋ፣ እዋ። እሺ፣ ናባኺ እውን ከብላ። ሊድያ። ሊድያ ሊድያ። ሊድያ ግርማይ። ኣነ እውን ካብ ኣስመራ። ሊድያ ግርማይ። እዚ በዓል እዚ እንታይ የሰክመና? ከምዚ ንዕዘቦ ዘለና ኣዝዩ ብደስ ዝብል ማዕርግ ይኽበርን ይበዓልን ኣሎ። ኩሉ ሰብ እውን ካብ ኣስመራ ናብ ባጽዕ ውሕዝ ኣሎ። ኣብዛ ከተማ እዚኣ ብዙሕ ግፍዕታት፣ ብዙሕ ናይ ጸላኢ ሕማቕ ነገራት ኣጋጢሙ። ሕጂ ግን ድሮ 35 ዓመት ይኽበር ኣሎ እዚ በዓል እዚ። እንታይ ሓላፍነት ከም ኤርትራውያን የሰክመና? እንታይ ትብሊ ብዛዕባ እዚ ናጽነት እዚ ማለት እዩ? መጀመርታ ብመን ክጅምር? ብመንእሰይ። ብመንእሰይ። ብመንእሰይ ኣነ ጀምር በሊ። ሕራይ፣ ንእሽተይ። ኦኬ። እንታይ የሰክመና ሕድሪ? ሓላፍነት። ያ፣ ያ። ብዓቢ ሓላፍነት ዕላማ ማለት እዩ። ሶሪ፣ ተዛሪበ ኣይክእልን እየ ብዙሕ፣ ግን ሓላፍነት፣ እቲ ሓላፍነት ከዓ በቲ ዝነበረ ናይቲ ዝነበረ ተወኪልካ ምኻድ ማለት እዩ። ማለት እዩ። ያ። ክገርመኪ፣ ደቂ 14፣ 15 ዓመት ኣብዚ ቦታ እዚ ወዲቖም እዮም። ያ። ክንዳና፣ ያ። ማለት እዮም። እዋ። ዓቢ ከማን እዩ። ነዛ ናጽነት እዚኣ ከይረኣይዋ ዝሓለፉ ኣለዉ። ብዛዕባ እዚ እንታይ ትብሊ? ኣለዉ እኳ ኣይሓለፉን እንድዮም፣ ተኪኦሞ ማለት እዩ። ግን ኩሉ ሻዕ ከምዚ ሕቡናት ክኾኑ፣ ኣብቲ ደቂሶምሉ ዘለውስ ሕቡናት ክኾኑ፣ በቲ ደለዎስ ማለተይሲ፣ እቲ ሰብ፣ እቲ ህዝብስ ቀጺልዎ እዩ። ከምዚ ዳውንስ ኣይገበሮምን። ሶ፣ ንናቲንግሲ ኣይጠፍኡን ማለት እዩ። ንዜሮ ነገርሲ ይጠፍኡን። ሶ፣ ዋጋ ተኸፊልዎ እዩ፣ ዋጋ ተኸፊልዎ። ድማ ኣለና ታንክ ዩ። ያ፣ እወ። ማማየ ሓወላ ትንኣስ ሓንቲ እንታይ ትብል ብዛዕባ እዚ ናጽነት? ከመይ ዝወደይ? መንእሰያት ብሓቂ እቲ ሕድሪ ተቐቢሎሞ እዮም። ያ፣ ያ። ሕድሪ ተቐቢሎም ከዓ ነዚ ብርሃን እዚ ሓልዮም ኣብዚ ደረጃ እዚ በጺሕና ኣለና ማለት እዩ። ኣይ ክሳይ ኣይኮነን። ስለዚ ሕቡናት ኢና ብኦም፣ ብመንእሰያትና ብጣዕሚ ሕቡናት ኢና። ኣዝየ ዘመስግነክን፣ ናይ ሎሚ ዓመት ከይትርእያ እያ። ናይ ሎሚ ዓመት ቴማ እንታይ እያ ትብል? ፈንቅል ጽኑዕ ሕርያ። ኦ። ኣዝያ ኣትፈሊጣትኪ ኣንቢባ ማለት እዩ። ቀዲማ ኣዝየ የመስግነክን ማለት እዩ። ታንክ ዩ እምበር ኣንሕና። ዮሃና ትብልዎም ሰባት ኦኬ። ኦኬ፣ ኣነ በቃ ነዚ በዓል እዚ ዝሳተፍ ዘሎ ህዝቢ ብምሉእ ዮሃና ይብል። መንእሰያት ደቅና ዮሃና ይብል። መሳርሕተይ፣ ስድራ ቤተይ፣ ኣብ ግንባር ዘሎ ሰራዊትና፣ ብሓፈሽኡ ኣብ ውሽጥን ደገን ዘሎ ህዝብና እንኳዕ ናብዚ በዓል በጽሓና ክብል እደሊ። ኣዝየ የመስግነኪ፣ ንስኺ ኸ? ታንክ ዩ። ብዓቢኡ፣ ነዚ ዘብቅዓና እግዚኣብሄር ኣቦና መጀመርታ፣ ካልኣይ፣ ንህዝቢ ኤርትራ ኣብ ውሽጥና ወጻእን ዘለዉ ንምክልኻል ኤርትራ ኸኣ ብዓቢኡ፣ ደን ስድራይ፣ ደን ኣሕዋተይ፣ ኩሎም ፋሚሊ ማለት እዩ። ብዓቢኡ ኸኣ ንዓኹም። ያ? ኣዝየ የመስግነክን። ኣንሕና እምበር፣ ታንክ ዩ። ኣብ ባህልና ኢንተርቴይመንት ክትረኽብዎ ኢኽን። ኦኬ። ምስ ደየብክን ኣስመራ ኣርክባ። ኣብኡ ክንጎይ ኢና ሕጂ። ሕጂ ንጅምር ኢና። የመስግነክን። ታንክ ዩ እምበር ኣንሕና። ታንክ ዩ ማዕረይ። ሰላም ምሸት በላ። ጥዑም ምሸት። ክሕጎስ ዓዱ ከስተማቕር እዩ መጺኡ። ናይ ብሓቂ ካብ ምቁር ህይወት፣ ምቁር ቅነ ቀኒና ርኢና። ርእዩ ብርእዩ ዘይረኣየ ኸኣ ንኽርኢ ንኽመጽእ ንዓዱ ምርኣይ ምእማን እዩ። ብጣዕሚ ጽቡቕ። ሓጎሰይ ወሰን የብሉን ክነግረካ። ኣነ ደይኮንኩስ እንኳዕ እታ እዚ ህፃን ወደይ ከዓ ተሓጎሰ ምሳይ፣ ወዲ ሓፍተይ። ኣዝየ የመስግነኪ። ሕራይ፣ thank you so much። ሕራይ። ሕራይ እምበኣር፣ ክቡራት ተኸታተልቲ ባህልና ኢንተርቴይመንት፣ ከምዚ ትዕዘብዎ ዘለኹም፣ ናብ ሸኽ ስዒድ ደሴት እዩ ዝኸውን ዘሎ በዚ ኣጋጣሚ እዚ። በጺሕና ኣለና። ሰናይ ጻንሖት ወይ ድማ ሰናይ ምክትታል ክምለሰኩም እየ። ኣዝዩ ደስ ዝብለካ እዚ ባህሊ ዓድና። ከምዚ ትከታተልዎ ዘለኹም ባህልና ኢንተርቴይንመንት ኩሉ ግዜ ብዛዕባ ባህልና፣ ብዛዕባ ዓድና፣ ኩሉ ግዜ ብዛዕባ መንእሰያትና እዩ ናይታ ቻነል ዕላማ ማለት እዩ። ከምዚ ትከታተልዎ ዘለኹም ክሕምብስ እየ ጸኒሐ ማለት እዩ። ገለ ዓይነት እዩ ኣብ ቅድሚ ኣምላኽ ክጥዕም መዓት ማለት እዩ። ደስ እዩ ዝብለካ። ንዑ ንቐደም በሉ ኩላትኩም ተኸታተልቲ መደብ ባህልና ኢንተርቴይንመንት፣ ንቐደም ደጊመ ደጋጊመ ማለት እዩ። ሕራይ እምበኣር ሓደ ብሓደ ንእስ ዝበሉ መንእሰያት ይርኢ ኣለኹ። በዚ እውን ዕብይ ዝበላ ይርኢ ኣለኹ። ሓደ ብሓደ ናባኹም ከቕርቦም ክፍትን እየ። ሰናይ ምክትታል ክብለኩም እንዳደለኹ፣ ንቐደም ንቐደም። ሕራይ እምበኣር ክቡራት ተዓዘብትና፣ ከምዚ ንከታተሎ ዘለና ኣብዚ እውን መንእሰያት እየ ሒዘልኩም መፅየ ዘለኹ። ሓደ ሓደ ሕቶታት ክሓተን እየ። ኣጆኹን፣ ትፈርሓ ዲኽን? ኣረ ሽም ክላሊኒ። ኣነ ሳሮን እበሃል። ሳሮን። ኣነ ትምኒት እበሃል። ትምኒት። እሺ፣ ሕራይ። ካበይ ኢኽን መፂኽን? ካብ ኣስመራ። ኦኬ። ኣነ ባጽዕ። ኦ፣ ጓል ባጽዕ ኢኺ ማለት እዩ። ሕራይ በሊ። ከምዚ ንዕዘቦ ዘለና መንእሰያት፣ ኣዴታት፣ ኣቦታት እውን ዓበይቲ ሓደ ሓደ ይርኢ ኣለኹ፣ ገለ መለ ንኣሽቱ መንእሰያት ገለ ማለት እዩ። ዓመት ዓመት ድዩ ከምዚ፣ ወላ እንታይ ትርጉም ይበና ብሓጺሩ? ኣብዚ ብምምጻእናስ ትርጉም እንታይ እዩ ዝበና? ደስ ዝብለካ። ብዙሕ ስድራ ቤት ተኣኪቡ፣ መሓዙት ገለ ክዘናጋዕ ከሎ ማራ ደስ ዝብለካ። ደስ ዝብለካ ማለት እዩ። እዋ። ፍሉይ በቃ። ከም ጓል ባጽዕ መጠንሲ እንታይ ስምዒታት ኣለኪ? ኣብ ዓመት ሓንቲ ግዜ እያ ትበዓል። ፍልይቲ ፈንቅል መዓልቲ ብፍሉይ እያ ትበዓል። ሕራይ፣ ከምዚ ንሕና ሕጂ ነዚ ናጽነት እዚ ነስተማቕሮ ዘለና፣ ክንዳና፣ ክንዳኽን፣ ደቂ 13፣ 15፣ 16 ዓመት ዋጋ ከፊሎም ኣብዚ ከም ጨው ሓቒቖም እዮም ነታ ባንዴራ ኣምጺኦማ ነታ ሃገር ማለት እዮም። ሕጂ እንታይ ሓላፍነት የሰክመና? ናጽነት ክንዕቅብ ከም ዘለና። ያ፣ ኣይግድን። ዝገደፍዎስ ክንሕልዎ ባዕልና ንኹሉ። ንኹሉ ነገር። ንኹሉ ነገር። ከምዚ ዝዕዘቦ ዘለኹ፣ ዓመት ዓመት ድዩ ዝደምቕ ወላ ካብ ዓምስ ሎሚ ዶ ይሓይሽ ዓሚ? ዓመት ዓመት ኩሉ ግዜ ድሙቕ እዩ። ካብ ዓሚ ሎሚ ይሓይሽ፣ ካብ ሕጂ ኸዓ ንዓመታ ማለት እዩ። እወ። እወ፣ ወዲ ሰብሲ ነቲ ዘሎ ኩነታት እዩ ዝመስልን ዘድንቕን ማለት እዩ። ሕራይ እምበኣር፣ ናይ ሎሚ ዓመት ቴማ ናይ ፈንቅል እንታይ እዩ? ቁኑዕ ፈንቅል፣ ቁኑዕ ሕርያ። ኣታ ኣንቢባታ ከይትኸውን። ኣየንበብኩዋን። ሓቂ። ሕራይ በሊ፣ ኣዝየ የመስግነኪ። ዮሃና ትብልዮም ሰባት? ንስድራ ቤተይ፣ ንመሓዙተይ፣ ንኹሉ ህዝቢ ኤርትራ። ኣታ ንዓኻ ከኣ ኣባ በልኒ። ንዓኻ ንኹሉ ህዝቢ ኤርትራ። ኦኬ። ንዓይ ከኣ ንኹሉ ሰብ። ኣነ ሕራይ በላ ዓባይብ፣ ኣዝየ የመስግነክን። ከምዚ ንከታተሎ ዘለና ኣብ ባህልና ኢንተርቴይንመንት እዩ እዚ መደብ እዚ ክዝርጋሕ። ሰናይ ምክትታል። የመስግነክን። የቐንየለይ። ሕራይ፣ thank you። ሕራይ እምበኣር፣ በዚ እውን ሓደ ኣዝዮም ፍቱው ኣቦ ሒዘልኩም ቀሪበ ዘለኹ። ባባየ፣ ከመይ ጸኒሕና? መጀመርታ ሽምኩም ከተላልዩኒ። ሕራይ፣ የቐንየለይ። ነዚ በታ ትሕቲ ዓቕመይ እስከ ርእይቶኻ ክትህብ ኢልካ ኣብዚ ምዕዳምኩም ብጣዕሚ የመስግን። ሽመይ ዘካርያስ ይበሃል፣ ዘካርያስ ተስፋ ገርግሽ ይበሃል። ተቐማጢ ጀርመን እየ። ስለዚ እዚ ኣጋጣሚ እዚ ተጠቒመ ኸዓ ደቀይ ሒዘ መፂአ ኣለኹ። ነዚ ናይ ሎም መዓልቲ ናይ ፈንቅል ንምፅምባል። ስለዚ እዚ መስል እቲ ናተይ ብሕፅር ዝበለ። እወ፣ እወ። ባባየ፣ ከምዚ ንዕዘቦ ዘለና፣ ፈንቅል ማለት ዓብይ ታሪኽ ዝሓዘ ሽም እዩ። ፈንቅል ክንብል ከለና ከምዚ ትርእይዎ ዘለኹም መንእሰያት፣ ኣዴታት፣ ኣቦታት፣ ኩሉ ዝሳተፎ በዓል እዩ። ነዚ በዓል እዚ ንኽመጽእ፣ ቀያሕትን ጸለምትን ከፊልናሉ፣ ዋጋ ተኸፊልዎ ደቂ 14 ዓመት ዝበልዐ ቃልሲ እዩ። እንታይ ትብሉ? ነዚ መንእሰያት፣ ነዚ ኣብዚ ግዜ ዘሎ መንእሰይ እንታይ መልእኽቲ ተመሓላልፉሉ? እወ፣ ጽቡቕ ኣለኻ። ማለትሲ፣ ፈንቅል ክበሃል ከሎ ብቕልል ዘለ ነዚ ዳሕራይ ወለዶ ከምዚ ናይ ቀረባ ዛንታ ገይሩ ይረኣ ክኸውን ይኽእል። ምስ ዕድሜና ዝርከብናሉ እሞ ከኣኒ፣ ንነብስና እውን ሓቂ ሓይሽ ኣብቲ ጉዳይቲ ኢድና ዘይጸንበርና ኮይንና እናተሰከፈና ኢና ንነብር። በዛ ወገነይ ከምኡ እየ ዝሓስቦ ነብሰይ። ምኽንያቱ፣ እዚ ሕጂ ርኢናያ ዘለና ብርሃን፣ እዚ ሕጂ ረኺብናያ ዘለና ሰላም ዋጋ ናይቶም ዝወደቑ ጀጋኑ ኣሕዋትናን ኣያታትናን እዩ። ስለዚ ንሕና ኩሉ ሻዕ ተረኺቡ ዘሎ ጸጋ፣ ተረኺቡ ዘሎ ሃብቲ ብዕምቆት እንተዘይተረዲእናዮ ከም ዛንታ ኮይኑ ክሓልፍ ይኽእል እዩ እሞ፣ ኣነ ነዚ ሓድሽ ወለዶ ዝብሎ፣ እዚ ዓመት ዓመት ክድገም ዘለዎ ታሪኽ፣ ክዝንቶ ዘለዎ ታሪኽ፣ እቶም ወዓልቱን እቶም ኣተግበርቱን ከኣ ዓቲቦም ክሕዝዎ፣ ብፍላይ ብደገ ዘሎ ሰብ ደቅና እንታይ ምዃኑ ፈንቅል፣ እንታይ ምዃኑ ባጽዕ፣ እቲ ንሕና ንብሎም ኣኻሊ ኣይኮነን። ናይ ወላዲኻ ኩሉ ሻዕ ቁሩብ እቲ ተረድኦ። ብኸምዚ መልክዕ እቶም ቆልዑ ክርእይዎ ከለዉ ግን እቲ ዕምቆቱን እቲ ርዝነቱን ዝያዳ ክበርሃሎም ስለ ዝኽእል፣ ኣነ ነዚ መልእኽቲ እዚ ነዚ ሓድሽ ወለዶ ብቐሊል ዝመጸ ከም ዘይኮነ ንምሕባር በቲ ዓቕመይ ንኣ ከመሓላልፍ እየ ዝደሊ። ስለዚ እዚኣ ከመሓላልፍ ደሊ፣ ክቡር ወደይ። ሓራይ፣ ሓራይ፣ ባባየ፣ ካብ ከምዚ ክትገልጾ ጽናሕካ ካብ ጀርመን ኢኻ መጺኻ። ካብ ዓሚ ሎሚ፣ እቲ ቅድሚ ሕጂ ትመላለስ ዲኻ ወላ መጀመርታ ትመላለስ ኢኻ? ሓራይ፣ ካብ ዓሚ ሎሚ ዶ ይደምቕ ወላ ዓሚ? ኣብኡ እንተመጺእካ እሞ ካብ መዕልቲ ናብ መዕልቲ ከማን ነንበይኑ እዩ። ኣነ ብናተይ ትዕዝብቲ ማለት እዩ። ቅድሚ ዓመት፣ ቅድሚ 2 ዓመት ክኸውን መጺአ ነይረ። ሽዑ ዝነበረን ሕጅን ናይ ብሓቂ ኣነ ነናቱ ሰብ ትዕዝብቲ ኣለዎ እንዶ። ውላ ኩላህና እንድሕሪ ርኢና ገለ ዘይረኣዮ ገለ ዝረኣዮ ኣሎ። ብናተይ ዝረኣየኒ መንገዲ ግን ናይ ብሓቂ ዓቢ ለውጢ እዩ። ናይ ለብዘበን ካብቲ ኣዝዩ ዝመሰጠኒ ምንቅስቃሳት ይኹን ሰላሙ ይኹን ኩሉ ዋላ እቲ ኣንፈት ናይቲ መጻኢ ሲ ብሩህ ይረኣየካ። ስለዚ እቲ ለውጢ ኣዝዩ ኣዝዩ ዓቢ እዩ። ብዘይ ቀልዓለም እዚኣ ሰላም እዚኣ ጥራይ ትቐጽለልና ኢና ንብል ንሕና። ኣሜን ባባየ። ናይ ሎሚ ዓመት ቴማ ሒዝኩማ ዲኹም ወላ ክነግረኩም እየ? ሕልፍ ክብል እየ ርእየያ። ናይ 35 ዓመት ፈንቅል፣ ትሕግዘኒ ኢኻ። ፈንቅል ቅኑዕ። ቅኑዕ ሕርያ። ባባየ፣ ኣዝየ መስግነካ፣ የውሃና ትብሎም ሰባት ዕድል ክበካ። እዋ፣ ማለት ሲ ንኹሉ እቶም ነዚ ብርሃንዚ ዘረኣዩና ጀጋኑ ዘለኣለም ኣብ ልብና ሰፈሮም እዩ። እቲ ንሕና እቶም ተሪፍና ዘለና ኸኣ ሕድሮም ከነተግብር በዚ ኣጋጣሚ እናተላበኹ ነዚ ዕድልዚ ምሃበይ ኣነ ብጣዕሚ የመስግን። ዮሃና ኸኣ ካብቲ ክቡር መሪሕነትና ጀሚርካ ክሳዕ እቲ ኣብቲ ለይትን ምዕልትን ኣብ በረኻ ዘሎ ሰራዊት ብምሉእ ህዝቢ ኤርትራ ኸኣ በዚ ኣጋጣሚ እንቋዕ ነዚ መበል 35 በዓል ፈንቅል ኣብጽሓና እብል። እዚኣ ወደሓንካ ዝወደይ። ኣነ እውን ኣዝየ የመስግነካ። ሰናይ ናይ ምዝንጋዕ ግዜ ክኾነልካ ባባ ምነ። የቐንየልና፣ የቐንየልና። እሺ፣ ከምዚ ትዕዘብዎ ዘለኹም ኣዝዩ ደስ ዝብል ናይ ኢንተርቪው ግዜ እዩ ጸኒሕና። እዞም ኣቦ ኣዝዮም እዮም ደስ ዝብሉኻ። ሓደ መንእሰይ እንታይ ክኸውን ኣለዎ? ኩሉ እቲ ሕድሪ ናይቶም ሰማእታት ተቐቢሉ ከመይ ከካይዶ ኣለዎ፣ ከመይ ኢንጆይ ክገብሮ ኣለዎ ክሕብሩና ጸኒሖም። ምስ ካሜራማነይ እሰይ መሓሪ ኮይነ እየ ነዚ መደብ እዚ ዝፍንዎ ዘለኹ። Thank you። ሓራይ እምበኣር፣ ከምዚ ትዕዘብዎ ዘለኹም፣ በዚ እውን ሓንቲ ሓፍቲ እየ ብኽንደይ ኣምላኽ የምጽእያ። ኣብያት እንድያ ጸኒዓ። መጀመርታ ሽምኪ ከተላልይና። ሶፊ ዓንደ እበሃል። ሶፊ ዓንደ ብርሃን። ዓንደ ብርሃን። ኣካል ድዩ ገለ ክምህሮም፣ ከስተምህሮም፣ ከረድኦም ክኽእል ኣለዎ። ክኽእል ኣለዎ። እወ። ናይ ብሓቂ ሓላፍነት ናይ ኩሉ። ናይ ኩሉ ክስከሙ ኣለዎም። ናብኦም እዩ፣ እቲ ሃገር ከኣ ንዕኦም እዩ። ንዕኦም እዩ። እቲኦም ዝሓለፉ ሓሊፎም እንዲዮም። ሃገር ሕጂ ንዕኦም እዩ። ሓደራ ንዕኦም እዩ። ዓመት ዓመት ዲኺ ትመጺ? ዓመት ዓመት። ሕጂ እኳ ብወርሒ 7 መጽየ ነይረ፣ ሕጂ ግን ንፈንቅል እየ መጽየ። ንመጀመርታ ግዜ። ኣዝየ እየ ዘመስግነኪ። ከምዚ ንዕዘቦ ዘለና ሲ፣ ክገርመኪ፣ ኣነ ድሮ ኣርባዕተ መዓልቲ ገይረ ኣለኹ። ኣዝዩ ደስ ዝብለካ። ኣነ ንባዕለይ ብዙሕ ተንቀሳቒሰ ኣይፈልጥን እየ። ሕጂ ኢና ምስ ባህልና ኢንተርቴይመንት ናብዚ ወሪድና ማለት እዩ። ሓራይ እምበኣር ናብ ሕቶይ ክምለስ። ናይ ሎሚ ዓመት ቴማ እንታይ እያ ትብል? ኣንቢብክያ ዲኺ ወላ ክነግረኪ እየ? ናይ ብሓቂ? ሓራይ እምበኣር ናይ ሎሚ ዓመት ቴማ ፈንቅል ቅኑዕ ሕርያ እዩ ዝብል ናይ ሎሚ ዓመት ቴማ። ዓመት ዓመት እዩ ቴማ ዝወፅእ ማለት እዩ። እዚ ታቤላታት እዎ ተፃሒፉ ዘሎ ማለት እዩ። ዮሃና ትብልዮም ሰባት ዕድል ክበኪ። ዮሃና ክብሎም ስድራ ቤተይ ብምሉኡ፣ ህዝቢ ኤርትራ ብምሉኡ፣ ንዓኻ ከኣ እወ። ንዓኻ ከኣ ኣብ ስዊስ ዝቕመጡ ደቀይ፣ ስድራ ቤተይ፣ መሓዙተይ፣ ኩሎም ኩሉ ህዝቢ ኤርትራ፣ ምክልኻል ኤርትራ፣ መጀመርያ ክብሎ ዝደሊ ግን ፕረዚደንት ኢሳያስ ኣፈወርቂ። ሰላም። ሕራይ፣ ንሕና እውን ሰናይ ምንዮትና ንገልጸልኪ፣ ናይ ሓጎስ፣ ናይ ሰሓቕ ግዜ፣ ናይ ምዝንጋዕ ግዜ ኮነልኪ ይምነ። ኣዝየ የመስግነኪ። ኦኬ፣ ቻው። ሕራይ፣ እምበኣር ኣብዚ እውን ሓደ ሓው ክንብሎ ንኽእል ቀሪብናልኩም ኣለና። ከመይ ትጸንሕ? ጽቡቕ፣ ብጣዕሚ ጽቡቕ። ኣረ፣ ሽምካ ከተላልየና? መሓር እበሃል፣ መሓር ዘካርያስ እበሃል። እሺ፣ መሓሪ ዘካርያስ፣ ካበይ ኢኻ? ካብ ኖርወይ። ካብ ኖርወይ ኢኻ መጺኻ። ሕራይ፣ መሓሪ፣ ከምዚ ትዕዘቦ ዘለኻ፣ ኣቦታት፣ ኣዴታት፣ ዕብይ ዝበሉ እውን ሽማግለታት ነዚ በዓል እዚ ንኸስተማቕሩ ህጻናት ከይተረፉ ናብዚ ውሒዞም ኣለዉ። ከምቲ ኩሉ ግዜ ንፈልጦ ዓመት ዓመት ፈንቅል ብድምቕ ዝበለ በዓል እዩ ዝኽበር። እንታይ መልእኽቲ ንመንእሰያት ከተመሓላልፈሎም ትደሊ? እዚ ዋጋ እዚ ኸ ካብ ምንታይ እዩ? ንእሽተይ ኣብርህ ከተብለልና ማለት እዩ። ፈንቅል ማለት፣ ፈንቅል ከተዕለሉ ቀሊል ይመስል። መንእሰያት ከኣ እዚ ተረኺቡ ዘሎ ፈንቅልሲ ረዚን ዋጋ ተኸፊልዎ። እሞ ኸኣ ንናጽነት ኤርትራ ዘቀላጠፈ ኣዝዩ ክሳድ መሕንቆ መሸንቆቓ ንጸላእ ስለ ዝነበረ ፈንቅል እዚ ውሉድ ወለዶታት ብጽቡቕ ክጥቀመሉን ሓላፍነት ተሰሚዕዎ ንሃገሩን ህዝቡን ከገልግለሉን እዚ ኣየር እዚ ኸኣ ኣብ ሓራ ኤርትራ ኮይኑ ክረኽቦ ኩሉ መዓልቲ ቀሊል ነገር ኣይኮነን። እዚ ትንፋስ እዚ ኣብ እዋን ጸላኢ እንተሪኢኻዮ፣ ካብ ገዝኡ ዘይወጻሉ ትንፋስ እዩ ነይሩ። ፈንቅል ከኣ ኣዝዩ ፍልይ ዝበለ ድሙቕ ረዚን መስዋእቲ ዝተኸፍሎ እዩ። እዚ ኸኣ ሕድሪ ናይ ኣቦታቶም ተሰኪሞም ብጽቡቕ ክእንግድዎን ከጽርይዎን ከናኸንዎን ከኣ ባሕሪ ማለት ከኣ ቀሊል ነገር ኣይኮነን። ናይ ብሓቂ፣ ናይ ብሓቂ ከምዚ ክትገልጸልና ዝጸናሕካ፣ ነቲ መንእሰይ ዘመሓላለፍካዮ ቃልሲ ኣዝዩ ደስ ዝብለካ። እዚ ዋጋ እዚ ከምዚ ክትርድኦ፣ ከምዚ ከተረድአና ዝጸናሕካ፣ ቀሊል፣ ሰፍ ደይብል ዋጋ ዝተኸፍሎ እዩ። ናይ ሓርነት ጩራ ዝረኸብናላ ዓመት እያ። ኣብ ደገ ንዝነብሩ ኤርትራውያን መንእሰያት ከም ትብሎም ዘለኻ፣ እንታይ መልእኽቲ ተመሓላልፈሎም? እወ፣ ኣብ ደገ ዝርከቡ መንእሰያት ኣብ ዓዶም መጺኦም፣ ኣብ ቀይሕ ባሕሪ፣ ኣብ ባሕሮም፣ ኣብ ናይ ኤርትራ ትውኖ ባሕሪ መጺኦም ክናፈሱን ክዘናግዑን፣ ጽቡቕ ኣየሮም ክዕዘቡን ክርእዩን፣ ምስ ኣሕዋቶም ክላለዩን፣ ባሕሪ ዓዶም ጽሩይ ኣየር ከስተንፍሱ ከኣ ይላበዎም። ሕራይ፣ ምስ መን ኢኻ መጺኻ? ኣነ ምስ ብዙሓት ኣዕሩኽተይ መጺና ማለት ኢና። ኦኬ፣ ብሓንሳእ ኢኹም መጺኹም ብዙሓት ማለት እዩ። ኣዕሩኽትና ኣለዉ ዝመጹ ብሓንሳእ ማለት ኢና። ኦኬ፣ ናይ ሎሚ ዓመት ቴማ እስከ ኣንቢብካያ ዶ ትኸውን ዶስ ክነግረካ እየ? እስከ ክትነግረና። ናይ ሎሚ ዓመት ቴማ እንታይ እያ ትብል? ናይ ፈንቅል ማለት እዩ። ፈንቅል ሕርያ፣ ፈንቅል ሕርያና ናጽነት ሕርያ ፈንቅል እያ ትብል? እወ፣ እወ። ፈንቅል ቅኑዕ ሕርያ እያ ትብል። ብጣዕሚ ንፉዕ። ክገርመካ፣ ሎሚ ዓመት ዲኻ መጺኻ ወላ ኣርባዕተ መዓልቲ። ኢኻ መጺኻ? ዓሚ መጺኻ ነይርካ ኣይመጻኻን? ቅድሚ ድሕሪ 15 ዓመት መጽእ ኣለኹ። ድሕሪ 15 ዓመት፣ ክቡራት ተዓዘብቲ፣ በዚ ኣጋጣሚ እዚ ድሕሪ 15 ዓመት እዩ ናብ ኤርትራ ዝኣቱ ዘሎ። ኣዝዩ ደስ ዝብለካ። በል፣ ንሕና ድማ ናይ ሰናይ ምዝንጋዕ፣ ናይ ሓጎስ ግዜ ክኾነልካ እንዳተመነና፣ የውሃና ትብሎም ሰባት ዕድል ክበካ። ንኹሉ ህዝቢ ኤርትራን ሓይልታት ኣብ ወሰናሳት ባሕርን መሬቱን ሓይልን ዝሕሉ ዘሎን ንጽኑዕ መንግስቲ ኤርትራን ህዝቢ ኤርትራን ንምሉኣት ፈተውተይን ደቀይን ስድራ ቤተይን እንቋዕ ፈንቅል ኣብቅዓና ይብል። ትብሎም ትፈቱ ማለት እዩ። ንሕና ድማኒ ምስ መላእ ስድራ ቤትካ፣ ምስ ቤተሰብካ፣ ርሑስ ቅንያት በዓል ናጽነት መልእኽቲ የመሓላልፈልና። ከም ኤርትራውያን መጠንሲ እቲ ክንኮኖ ዘለናስ ከመይ እዩ? መጀመርያ እኮ ንኽዘናጋዕ ኢልካ ድዩ ኮነ ትመጽእ? ሓበን እዩ። ያ። ሓበን ስለ ዝስምዓካ ኢኻ ኩሉ ቁሪ ጸሓይ ተጻዊርካ ትመጽእ። ያ፣ ያ። እቲ ቀንድስ ሓበን እዩ ዝስምዓካ ማለት እዩ። እሳ ክብል ዝፈቱ። ሕራይ፣ ከምዚ ትብሎ ዘለኻ፣ ንሓበን፣ ነቲ ዋጋ እቲ ንኸተስተማቕር ኢኻ ናብዚ ቦታ እዚ መጺኻ ዘለኻ። እንታይ ሓላፍነት ከም መንእሰይ የሰክመካ? ሓላፍነት ደኣ ሕድሪ እያ። ሕድሪ፣ ካብኡ ንላዕሊ እሞ እንታይ ኣሎ እዩ? ሕድሪ ድሕን እንተተሰኪምካ፣ እሰ። እሱ ዓቢ፣ እወ። ናባኻ እውን ክመጽእ እየ። እንታይ ሓላፍነት ከም ኤርትራዊ መጠን፣ እንታይ ሓላፍነት የሰክመካ ፈንቅል? ከምቲ ዝበሎ እንድዩ፣ ናብ ወለዶ፣ ካብ ወለዶ ናብ ወለዶ ምስግጋር እንድዩ ዝዓቢ። እወ፣ እወ። ከምታ ዝበለ ካልእ እኮ ኢልዎ እዩ። ሕራይ፣ እንታይ ክብለካ ይደሊ መሲልካ? ናይ ሎሚ ዓመት ናይ ፈንቅል፣ እዛ በዓል እዚኣ ማለት እዩ። እንታይ ዝብል ቴማ? ፈጣሪኻ ወላ ክነግረካ እየ? ቅርብ እስከ ንእሽተይ። ኣታ ሒዝያ ነይረ፣ ረሲዐያ። ብሓቂ ኣንቢበያ ኢኻ፣ ተገዲሰ ኢኻ እምበር ኣንቢበያ። ኣረ። ሒዝያ ነይረ። ፈንቅል ቅኑዕ። ቅኑዕ፣ እሞ ክነግረካ። ቅኑዕ ሕርያ። ሰለስተ ፊደል እየን። እዋ። ሰለስተ ፊደል እየን፣ ሓቂ? እዋ። ፈይጥያ ድየ? ፈንቅል ቅኑዕ ሕርያ። ሕርያ። እያ ትብል? ሕርያ። እወ፣ እወ። ዮሃና ትብልዎም ሰባት፣ ዕድል ክበቃ። ንሙሉእ ህዝቢ ኤርትራ፣ ስድራ፣ ፋዘር፣ ማዘር፣ ኩሎም ኣብ ደገን ውሽጥን ዝርከቡ፣ ኩሎም ኣብዚ ዝተሳተፉ፣ ኩሎም ኣብዚ ፈንቅል ዘለዉ ከዓ፣ ኩሎም ርሑስ በዓል ክብሎም ደሊ። ኣይ፣ ናባኻ እውን ከብላ? ዮሃና ክብሎም ዝደሊ እኳ ቀንዲ ንፋዘርን ማዘርን። ቀዳማይ ነገር ተገዲሶም ኪድ ኢሎም ሰሊዶም ሂቦም ሰዲዶምኒ። ካልእ ከዓ በቃ ንዚ ህዝቢ ኤርትራ ንዚ ተሪኢኻስ ተሓጎስ እዩ። ካልእስ የለን። በቃ። ናይ ብሓቂ። ኣነ እውን፣ ሰናይ ናይ ምዝንጋዕ ግዜ ክኾነልኩም እንዳተመነኹ፣ ኣዝየ የመስግነኩም። እዚ መደብ እዚ ኣብ ባህልና ኢንተርቴይንመንት እዩ ዝፍኖ። ኣብኡ ክትከታተልዎ ይዕድመኩም ማለት እዩ። የመስግነካ። እሺ፣ ታንክ ዩ። የመስግነኩም። ሕጂ እውን፣ ክቡራት ተዓዘብትና በዚ ናይ መዕረፊ ቦታታት ዘወር ዘወር ኢልና ኣለና። በዚ ኣጋይሽ ቀሪበልኩም ኣለኹ። እዞም ኣጋይሽ፣ ኣስማቶም በብሓደ ከላልዩና እዮም። ድሕሪኡ ናብቲ ሕቶታተይ ክኣቱ እየ ማለት እዩ። ከመይ ጸኒሕኩም? እግዚኣብሔር ይመስገን፣ ብጣዕሚ ጽቡቕ ኣለና። ኣራይ ሽመን ክብል። ሓወይ፣ ኣነ መስፍን ደበሳይ ካብ ዓዲ እንግሊዝ እየ መጽኤ። ኦኬ። ካብ ለንደን። ሕጂ ነዚ ናይ በዓል ፈንቅል፣ ክንሕጎስ ኢልና መጺና። ናብዚ ቦታ ማለት እዩ። ናብዚ ቦታ። እሺ፣ በዚኣ እውን ሓወይ ኣሎ፣ ሽሙ ኸዓ ሓቶ እየ ማለት እዩ። ዮሴፍ ሃብተ ሚካኤል ይበሃል። ካብ ሆላንድ እየ መጽኤ። ንስኻ ነዚ ረዚን በዓል ከዓ ድሕሪ ነዊሕ ዓመት ምስ ሰብኣይ ሓፍተይ፣ ምስ ሓፍተይ ኩላትኩም ፋሚሊ ናብ ማለት እዩ። ዝብክዒና ፋሚሊ መጺና። ሰላም ነዚ ሰናይ ዝኾነ ቦታታት ቦታታት ትዕዘቡ ማለት እዩ። ከምዚ ንዕዘቦ ዘለና ኣዴታት፣ ኣቦታት፣ ሽማግለ፣ መንእሰያት፣ ህፃውንቲ ኩሉ እዩ ናብዚ ቦታ እዚ ውሒዙ ዘሎ። ካብቲ ሓደ ነገር፣ እቲ መንእሰይ ትርጉም ናጽነት ናይ ፈንቅል ተረዲእዎ ናብዚ ቦታ እዚ መጺኡ ኣሎ። ንመንእሰያት እንታይ መልእኽቲ ተመሓላልፉ? መንእሰያት ዳ፣ ኩሉ ሻዕ ናይ ሃገር ናቶም እያ። ወረስቲ ስለ ዝኾኑ፣ ኣያታትና፣ ኣሕዋትና ኣብዚ፣ ሓወይ ኣብዚኣ፣ እንዳ ምንኪኤል ኣብዚኣ ዝሰውኡ እዩ፣ ምዕባየ። እንዳሪእኹ እየ ዝሓልፍ። ሕጂ፣ እቲ ታሪኽ ተወራራሳይ እዩ፣ መንእሰይ ከዓ ታሪኹ እዩ፣ ሃገሩ እዩ። ዘሎ እቲ ኤርትራዊ ይቃለስ ኣሎ። ያ፣ ያ። ዋላ ኣነ ኣብ ደገ ይሃሉ፣ ኣብ ደገ ኮይነ እገብር ኣለኹ ክብል ኣይደልን እየ፣ ግን፣ ኩሉስ በብዓቕሙ ጎይሉ ኣሎ። በብወገኑሲ ያ። ይገብር ኣሎ። እዋ። ሕጂ እቲ ኤርትራዊ ኣብዚ ዘሎ ከዓ፣ ኣይገብርን እዩ ዘሎ ዝበሃል ነገር የለን። ኤርትራዊ ኣብዚኣ ሓንቲ ነገር ወዲቓትካ ከማን ኣልዒሉ ይበካ፣ ተደይሃበካ ንዓኻ ንፖሊስ ዘረክብ ህዝቢ እዩ ዘለና። ዓብዪ ባህልን ክብርታትን ኣለና። ኣብሶሉትሊ። ስለዚ፣ ኣብዚ ዘሎ፣ ናይ ሎሚ ዓመት ናይ ፈንቅል ናይ 35 ዓመት ክብሪ ኸዓ መዘና ዘይብሉ ኣነ፣ መጽኤ ብዓመቱ ግን ከምዚ ዓመት እዚኣ ገይረ ኣይተሓጎስኩን። ብጣዕሚ ተሓጒሰ። እዚ ትሪኦ ዘለኻ እዚ ህዝቢ ኣብ ዘሎ መግለጺ ኢኻ ትስእነሉ። ብሓቂ። ብጣዕሚ። ስለዚ፣ መንእሰይና ኣጆኻ፣ እታ ሃገር፣ ኩሉ ኣውሒስካያ ኸዓ ተዋሒሱ እዩ። ሳላ መሪሕነትናን ሳላ ህዝቢ ጽኑዕ እንታይ ሽሙን ኩሉ፣ ምብጻሕ በጺሕና ኢና። ሕጂ ተሪፉ ዘሎ ናይ ልምዓት ጉዕዞ ጥራሕ። ናይ ሰላም እዩ። ናይ ሰላም ጉዕዞ፣ በቃ ኩሉ በጺሕና ኢና። እዋ፣ ሕጂ ናይ ብሓቂ። እዚ ንሪኦ ዘለና ዳስ ኣብ ፓላሶታት ክቕየር ያ። ጥራሕ ኢና እንታይ ሽሙ ንኸውን ዘለና። ደፈነትለ ኸዓ ኣብኡ ከም ዝቕየር ከዓ በዓል ሙሉእ እምነት እዩ። ስለዚ ኣጆኹም መንእሰያትና ኣይትሕመቑ፣ በርትዑ እየ ዝብል። ሕራይ፣ በዚ እውን ሓውና ኣሎ። እንታይ መልእኽቲ ተመሓላልፍ? ሓጻር ክህበካ ዕድል ማለት እዩ። ንዓይ ዲኻ? እወ፣ መልእኽቲ እንታይ ተመሓላልፍ ንመንእሰይ? ንዓይ ትኸብደኒ እያ። እንታይ ትኸብደኒ መሲልካ? ያ። ድሕሪ ነዊሕ ግዜ እንደ መፅእ እወ። ትፅቢተይን ትህሉ ኩነታት ክሪኦ ከለኹ ግን ካልእ። ናይ ብሓቂ እየ ዝብለካ ዘለኹ ካልእ። ስለምንታይ መሲልካ? መፂናስ መደቀሲ የለን። ባፅዕ ሙሉእስ መደቀሲ ዝበሃል የለን። መሊኡ ሰብ ይረኣየካ ነው። ኣነ ነቶም መንእሰያት መልእኽቲ ኣሕልፈሎም፣ እሶም እዮም ንዓይ ከሕልፉለይ። ስለዚ ሰናይ፣ ኩሉ ጽቡቕ እዩ። ጽቡቕ እዩ ዘሎ። ናይ ብሓቂ፣ ናይ ብሓቂ ጽቡቕ ኣገላልጻ። ከምዚ ንዕዘቦ ዘለና ናይ ሎሚ ዓመት ቴማ ክነግረኩም ድየ ወላ ክትነግሩኒ ኢኹም? እስከ ናይ ብሓቂ ፈትኑ። ፈትኑ ንእሽተይ። ሕርያና ቁኑዕ፣ እንታይ ሕርያን፣ ቶኽ፣ ሕርያና ንዒ፣ ንዒ ኣብዚኣ ኮንክ መልሲ። ኣብዚኣ። እዋ። ፈንቅል ቅኑዕ ሕርያ እያ ትብል ናይ ሎሚ ዓመት፣ ቅኑዕ ሕርያ እያ ትብል። ኣዝየ የመስግነኩም። የውሃና ትብልዎም ሰባት ዕድል ክበኩም። ንኩሉ ህዝቢ ኤርትራ። ያ። ንኩሉ ህዝቢ ኤርትራ። ንሓይልታት ምክልኻል ልዕሊ ኩሉ። ናይ ብሓቂ። በቃ፣ እሱ እዩ ብሓቂ። ንኩሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ንሓይልታት ምክልኻል ከኣ ብዝያዳ ከምኡውን ንክቡር መራሒና ፕረሲደንት ኢሳያስ፣ በቃ፣ እንቋዕ ኣብዚ ናይ ክቡር በዓል ኣብጽሓና ክትብል ትፈቱ። ኣነ እውን ጽቡቕ ናይ ምዝንጋዕ ግዜ፣ ናይ ምስትምቓር እዋን ክኾነልኩም እንዳተተምነኹ፣ ኣዝየ የመስግነኩም። ክቡራት ተዓዘብትና ባህልና ኢንተርቴይመንት፣ ሕጂ እውን ከምቲ ክገልጹልና ዝጸንዑ፣ ፈንቅል ቅኑዕ ሕርያ ኣብ ትሕቲ ዝብል ቴማ እዩ እዚ በዓል እዚ ዝኽበርን ዝበዓልን ዘሎ። ሰናይ ምክትታል እንዳበልኩ እቲ መደብ ናባኹም ክሓድጎ እየ። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ ሰናይ ቅነ።